ኣዙ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 3 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልና ብኽብሪ ዝዕድም ኤርምያስ ገብረ ልዕሌ። ብቐዳምነት ኣርእስታቱ። ኣብ መወሸቢ ማእከላት ብዝተገብረ መርመራታት ክልተ ዜጋታት ብኮሮና ምልካፎም ክረጋገጽ እንከሎ፣ ኣርባዕተ ድማ ተፋንዮም። ኣብ ምምሕዳር ከባቢ ደንበ ጠረር ትርከብ ራህያ ተጸጊና። ኣብ ምምሕዳር ከባቢ ዓዲ ፋካይ እቶታውነት ሕርሻ ንምኽዕባት ማእቶት ይካየድ ኣሎ። ቻይና ኣብ ባሕሪ ደቡብ ቻይና ልምምድ ነፈርቲ ዝስከማ መራኽብ ከም ዘካየደት ኣፍሊጣ። ኪርጊስታንን ታጃኪስታንን ብምጥሓስ ስምምዕ ምቁራጽ ተኹሲ ንሓድሕደን ይወቓቐሳ ኣለዋ። ኣብ ኒጀር ብዝተኻየደ ናይ ድብያ መጥቃዕቲ 16 ኣባላት ሰራዊት መንግስቲ ተቐቲሎም። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከላት ዞባታት ጋሽ ባርካን ሰሜናዊ ቀይሕ ባሕርን ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ሓደ ኣብ ግርማይካ ዞባ ጋሽ ባርካ፣ ሓደ ድማ ኣብ ባጽዕ ዞባ ሰሜናዊ ቀይሕ ባሕሪ ተወሺቦም ጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታል ዞባ ማእከል ክንክን ክግበረሎም ዝጸንሑ ኣርባዕተ ዜጋታት ድማ ሓውዮም ተፋንዮም ኣለዉ። ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ሓደ ኣብ ዞባ ማእከል፣ ሓደ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ ክልተ ዜጋታት ግን ብሞት ተፈልዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3673 በጺሑ ኣሎ። 3496 ካብዚኦም ሓውዮም ዝተፋነዉ፣ 12 ብሞት ዝተፈልዩ፣ 165 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ቀጻሊ ብዝሰላሰል ዘሎ ምፍዃስ መምርሒታት ኮቪድ-19፣ ብቐንዱ ነፍሲ ወከፍ ዜጋ፣ ከምኡውን ዝምልከተን ትካላትን ጽላታትን ንኹሉ ናይ ምክልኻል ቅጥዕታት፣ ማለት ግድነታዊ ምጥቃም መሸፈኒ ኣፍን ኣፍንጫን፣ ማሕበራዊ ምርሕሓቕ፣ ምሕላው ጽሬትን ምምካን እንጥቀመሎም ንብረትን ብዝለዓለ ዲሲፕሊን ከረጋግጹ ሚኒስትሪ ጥዕና ኣተሓሳሲቡ ኣሎ። ሚኒስትሪ ጥዕና፣ 3 ግንቦት 2021። ጨንፈር ሚኒስትሪ ሕርሻ ንኡስ ዞባ ዓዲ ዃላ ን487 ሓረስቶት ናይ ሓደ ወርሒ ዝዕድሜን 10,000 ጨቓዊት ዓዲሉ። እቲ ዕደላ ንኻልኣይ ግዜ ኮይኑ ብርትዓዊ ዋጋ ከም እተዋህቦም ካብ ቤት ጽሕፈት ሕርሻ ንኡስ ዞባ ዓዲ ዃላ ኣቶ ሳሙኤል ቢዳ ሓቢሩ። ቅድሚ ሽዱሽተ ኣዋርሕ ናይ መጀመርታ ዝተዓደላ 21,741 ጨቓዊት ኣብዚ እዋን እዚ እንቋቑሖ ዝወልዳሉ ደረጃ በጺሐን ምህላዉ ጠቒሱ ድማ፣ ደርሁ ብመጠን እቲ ዝመገብካየን ስለ ዘርብሓ ጥረምረ ምምጋብ ጥራይ ኣኻሊ ስለ ዘይኮነ፣ ኣሕምልቲ እውን ክምግብወን መኺሩ። ጨቓዊት ዝተዓደሎም ሓረስቶት ብወገኖም፣ ኣብቲ ፈለማ ንኣፍልጦኦም ኣብ ምዕባይተን ጨቓዊት ድሩት እኳ እንተነበረ፣ ኣብዚ እዋን እዚ ግን ኣፍልጦኦም ይብርኽ፣ ውጽኢት ንጥፈታቶም ድማ ይዓቢ ምህላዉ ጠቒሶም፣ ቤት ጽሕፈት ሕርሻ ናይቲ ንኡስ ዞባ ቀረብ መግቢ ደርሁ ብርትዓዊ ዋጋ ከዳልወሎም ተላብዮም። ኣብ ንኡስ ዞባ ሻምብቆ ምምሕዳር ከባቢ ደንበ ጠረር እትርከብ ባህርያዊት ራህያ ዓሊ ገንደ፣ ኣብ ዝሓለፈ ክራማት ብሰንኪ ብርቱዕ ዝናብ ዝተሰብረ ወሳኒ ክፋላ መሰረታዊ ጽገና ተገይሩላ። ኣባል ኩባንያ ብድሆ ሓፈሻዊ ህንጸት መንእሰይ ሳላሕ ኣሕመድ፣ ጎኒ ጎኒ እቲ ምስ ፕሮጀክታት ዓዲ ሃሎ ብምውሃድ ዝሃንጽዎ ዘለዉ መስመር ሻምብቆ ባረንቱ፣ ኣብ ከባቢኦም ዝርከቡ ብዓቕሚ ነበርቲ ክዕመሙ ዘይክእሉ ዝተፈላለየ ጽገናታት ከም ዘሰላሰሉላ ብምሕባር፣ ኣብ ባህርያዊ ራህያ ዓሊ ገንደ ብማሽነሪ ዘካይድዎ ጽገና ኣካል ናቱ ምዃኑ ሓቢሩ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሻምብቆ ኣቶ በረኸት መሓሪ ብወገኑ፣ ባህርያዊ ራህያ ዓሊ ገንደ ብእትውንኖ ባህርያዊ ጽባቐ ኣካል ናይቶም ኣብ ዞባ ጋሽ ባርካ ዝርከቡ ባህርያዊ ጸጋታት ቱሪዝም፣ ከምኡውን ምንጪ ቁጠባዊ ነበርቲ ናይቲ ከባቢ ምዃና ብምብራህ፣ ዝተገብረላ ጽገና ማይ ናይ ምሓዝ ዓቕማን ባህርያዊ ጽባቐኣን ዘመሓይሽ ከም ዝኾነ ኣረዲኡ። ነበርቲ ናይቲ ከባቢ ድማ እታ ራህያ ዝተፈላለየ ኣሕምልቲ ዘፍርዩላን ጥሪቶም ማይ ዘስትዩላን ባህሪ ዝዓደሎም ብምዃና፣ ቀጻልነታ ንምውሓስ ከም ዝከናኸንዋ ብምግላጽ፣ ብማሽነሪ ዝተሰነየ ዝትግበረላ ጽገና እፎይታ ከም ዝፈጠረሎም ሓቢሮም። ኣብ ገምገም ሩባ ጋሽ እትርከብ ራህያ ዓሊ ገንደ፣ በቲ ሩባ ብዝሓልፍ ውሕጅ ማይ እትዕቁር ባህርያዊት ራህያ እያ። ኣብ ንኡስ ዞባ ደቀምሓረ ካብ ምምሕዳራት ከባቢ ንዝተዋጽኡ 18 ደቂ ኣንስትዮ ዝርከቦም 45 መንእሰያት ስልጠና ተዋሂቡ። እቲ ስልጠና መንእሰያት ኣብ ምህናጽ ሃገርን ፖለቲካዊ ውዳበን፣ ትርጉም ስነ ሓሳብ፣ መደባት ሃማመተኤ ኣብ ዕቤት መንእሰያትን ዘተኮረ እዩ ነይሩ። ጸሓፊ ህግደፍ ንኡስ ዞባ ደቀምሓረ ኣቶ ዳንኤል ደስታ ኣብ ዘስምዖ ቃል፣ ተራ መንእሰይ ኣብ ምዕቃብ ናጽነትን ምብልጻግ ሃገርን ኣዝዩ ወሳንን ኣገዳስን ስለ ዝኾነ፣ ሰልጠንቲ መንእሰያት ነዚ ብምግንዛብ ንቕሓቶም ክብ ከብሉን ኣብቲ ስልጠና ግቡእ ፍልጠት ብምቕሳም ብግብሪ ክሰርሑሉን ናብ ካልኦት መንእሰያት ከስርጽዎን ኣዘኻኺሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ብዘኹርዕን ዘሐብንን ታሪኽ ዝተሃንጹ መንእሰያት ኤርትራ ንቕሓቶምን ውዳቤኦምን ዝያዳ ኣሓይሎም ንሃገሮምን ህዝቦምን ከገልግሉ ተላብዩ። ኣብ ንኡስ ዞባ ሓጋዝ ነበርቲ ሽዱሽተ ዓድታት ምምሕዳር ከባቢ ዓዲ ፋካይ እቶታውነት ሕርሻ ንምኽዕባት ኣድማዒ ማቶታዊ ንጥፈታት የሰላስሉ ኣለዉ። ኣመሓዳሪ ምምሕዳር ከባቢ ዓዲ ፋካይ ኣቶ እድሪስ ዓሊ እድሪስ ኣብ ዝሓለፈ ዓመት ብሰንኪ ዋሕዲ ማይ ነበርቲ ርቡሕ ምህርቲ ከም ዘይሓፈሱ ጠቒሱ፣ ነዚ ንምፍዋስ ድማ ኣብዚ ግዜ እዚ መሬቶም ኣብ ምዝላይን ከትርታት ኣብ ምስራሕን ብልዑል ተበግሶ ይነጥፉ ምህላዎም ገሊጹ። እተን ዓድታት ኣብ ዝሓለፈ ኣርባዕተ መዓልታት ብምውፋር ካብ ወርሒ መጋቢት ጀሚረን ዘካይድኦ ዘለዋ ማይን ሓመድን ንምዕቃብ ናይ ምዝላይ ንጥፈታት ኣብ መወዳእታ ወርሒ ግንቦት ክዛዘም ትጽቢት ከም ዝግበረሉ ብምሕባር፣ ዛጊት ልዕሊ 350 ሄክታር ተዛልዩ ምህላው ኣብሪሁ። ነበርቲ ብወገኖም መሬት ከባቢኦም ስቡሕን ፍርያምን ብምዃኑ ብዘካይድዎ ዘለዉ ማእቶት እኹል ምህርቲ ክሓፍሱ ዘለዎም ጽኑዕ እምነት ብምሕባር፣ ናውቲ መሳርሒ ማእቶት ክፍትሓሎምን ትራክተራት ኣብ እዋኑ ክመጽኦምን ሓቲቶም። ምምሕዳር ከባቢ ዓዲ ፋካይ ኣብ ሽዱሽተ ዓድታት ዝጥርነፋ 2341 ነበርቲ ኣለውዋ። ብምውሃድ መሻርኽትን ንህዝቢ ብዝተገብረ ጎስጓሳትን 86 ሚእታዊት ካብ ዓድታት ንኡሳን ዞባታት ፎሮ ኮም ሰረቱ ከባቢያዊ ጽሬት ኣውሒሰን። ኣብ ንኡስ ዞባ ፎሮ ሓላፊ ህዝባዊ ጥዕና ነርስ ሚካኤላ ገብረትንሳኤ ኣብዚ ዓመት እዚ 43 ዓድታት ከባቢያዊ ጽሬት ከውሕሳ ከለዋ፣ ሸውዓተ ዓድታት ድማ ኣብ ምዝዛም ናይቲ ሒዝናዮ ዘለና ዓመት ከውሕሳ ምዃነን ገሊጹ። ነቲ መደብ ንምዕዋት ኣቐዲሙ ኣብ ህዝቢ ጎስጓስ ስለ ዝተኻየደ፣ ኣብ መንበሪ ኣባይቲ፣ ኣብያተ ትምህርትን ኣብያተ ጸሎትን ብውልቅን ብወፈራን ዓይኒ ምድሪ ከም እተሰርሐ ብምሕባር፣ ኣብ ማይ ዘይብሉ ከባቢታት ደግሲ ከየጋጥም ስለ ዝኽእል ዝምልከቶ ኣካል ቆላሕታ ክገብረሉን ሰበኽ ሳግማዊ ናብራ ዝመርሓ ስድራ ቤታት ሓያል ምክትታል ክግበረለን ተማሕጺኑ። ኣብ ንኡስ ዞባ ፎሮ ሓላፊ ማሕበራዊ ኣገልግሎት ኣቶ ዘርእዝጊ ነማርያም ብግዲኡ፣ ኣብ 2009 ከባቢያዊ ጽሬት ንምውሓስ ዓይኒ ምድሪ ዝሰርሓ ገለ ዓድታት ብዝተፈላለየ ምኽንያት ከም ዝፈረሰን ጠቒሱ፣ ብዝተገብረ ሓድሽ ኣወዳድባ ብደረጃ ንኡስ ዞባን ምምሕዳር ከባቢን ክልተ ሓይሊ ዕማም ቆይማ መጽናዕቲ ብምክያድ ናይ ፕላስቲክ ሻምብቆን ሰሜንቶን ብርትዓዊ ዋጋ ክሳብ ዝረሓቐ ከባቢታት ናይቲ ንኡስ ዞባ ስለ ዝበጽሐ ድልዱል ዓይኒ ምድሪ ክስራሕ ከም ዝኸኣለ ሓቢሩ። ኣቶ ዘርእዝጊ ኣብ መወዳእታ፣ ማይ ዘይብሉ ከባቢ ትሕተ ማይታዊ ማይ ተፈቲሹ ጸገማት ክፍታሕ፣ ትካላት ማሕበራዊ ኣገልግሎታት፣ ኣብያተ ጸሎትን ካልእ ህዝቢ ብብዝሒ ዝእከበሉ ቦታታትን ግቡእ ምክትታል ክግበረሉ ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ቻይና ማያዊ ግዛእታ ንምውሓስ ኣብ ባሕሪ ደቡብ ቻይና ልምምድ ነፈርቲ ዝስከማ መራኽብ ከም ዘካየደት ኣፍሊጣ። እቲ ኣብ ሳልስቲ እዚ ዝተኻየደ ልምምድ ብቐንዱ ንምትእትታው ኣሜሪካ ኣብቲ ማያዊ ኣካል ንምቅዋም ዝዓለመ ክኸውን ከም ዝኽእል እዮም ናይ ቀረባ ተዓዘብቲ ዝእምቱ። ቻይና ልኡላዊ ግዛእታ ንምውሓስ እተካይዶ ወተሃደራዊ ንጥፈታት ከም እተሐይሎ ምጥቃስ፣ እቲ ልምምድ ኣብ ዝጥዕም ግዜ ክቕጽል ምዃኑ ኣረዲኣ። ኣብቲ ማያዊ ኣካል ዳህሳስን ኮለላን ከተካይድ መሰል ከም ዘለዋ ትገልጽ ኣሜሪካ፣ ብተደጋጋሚ መራኽብ ክንቀሳቐስ ከም ዝጸንሐ ዝፍለጥ ኮይኑ፣ ቻይና ነቲ ስጉምቲ ብትሪ ተቓዊማቶ እያ። ባሕሪ ደቡብ ቻይና ብደረጃ ዓለም ጽዑቕ ንግዳዊ ንጥፈታት ካብ ዝካየደሎም ማያዊ መስመራት ምዃኑ ይፍለጥ። ቻይና፣ ቬትናም፣ ማሌዥያ፣ ፊሊፒንስ፣ ደሴት ታይዋንን ብሩነይን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት ናይቲ ዞባ እየን። 还有空中加油功能，还有空中伙伴加油功能，提高咱们这个飞机的这个制空能力。 ኣብዚ ሳልስቲ እዚ ኣብ ሰሜናዊ ሸነኽ ኒጀር ብዝተኻየደ ናይ ድብያ መጥቃዕቲ 16 ኣባላት ሰራዊት መንግስቲ ከም እተቐትሉ ማዕከናት ዜና ንሰብ መዚ ናይታ ሃገር ምጥቃስ ኣቃሊሐን። በቲ ምስ ማሊ ኣብ ዘዳውብ ከባቢታት ዝተፈጸመ መጥቃዕቲ ሓያሎ ከም ዝቖሰሉን ጸጥታ ናይቲ ከባቢ ከም ዘንቆልቆለን ተገሊጹ። ኣብ ዝሓለፈ ወርሒ መጋቢት ንኒጀርን ማሊን ኣብ ዘዳውብ ከባቢታት ብዝተኻየደ ተመሳሳሊ መጥቃዕትታት ልዕሊ 140 ሰባት ከም እተቐትሉ ናይ ሽዑ ጸብጻባት ይጠቕሱ። ጸጥታዊ ዘይምርግጋእ ዞባ ምዕራብ ኣፍሪቃ ብሓፈሻ፣ ኒጀር፣ ማሊ፣ ቡርኪና ፋሶን ጫድን ድማ ብፍላይ ካብ 2012 እናንቆልቆለ ከም ዝመጸ ምስቲ ዞባ ቅርበት ዘለዎም ወገናት ይሕብሩ። ኣብቲ ዞባ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ኩነታት መሊሱ የጋዶ ከም ዘሎ እዩ ዝግለጽ። መሪሕነት መንግስቲ ጫድ ሒዙ ዝርከብ ወተሃደራዊ ቤት ምኽሪ ኣብ መላእ እታ ሃገር ተኣዊጁ ዝጸንሐ ሰዓታት እቶ እቶ ከም እተላዕለ ትማሊ 2 ግንቦት ኣፍሊጡ። እቲ ካብ 20 ሚያዝያ ጀሚሩ ካብ ሰዓት 8 ምሸት ክሳብ 5 ወጋሕታ ዝተወሰነ ሰዓታት እቶ እቶ ድሕነት ህዝቢ ኣብ ምርግጋጽን ጸጥታ ኣብ ምስፋንን ኣገዳሲ ተራ ከም እተጻወተ ዝሓበረ ኣፈኛ ናይቲ ወተሃደራዊ ቤት ምኽሪ፣ ኣብዚ እዋን እዚ ጸጥታ ተረጋጊጹን ዝነበረ ስክፍታታትን ስለ እተቐንጠጠን ክለዓል ከም እተወሰነ ሓቢሩ። ፕሬዚደንት ደቢ ሰራዊት መንግስቲ ኣንጻር ኣብ ሰሜናዊ ሸነኽ ናይታ ሃገር ዝተወልዐ ዕጥቃዊ ተቃውሞታት ንዘካይዶ ዝነበረ ወተሃደራዊ ስርሒት ኣብ ዝመርሓሉ ዝነበረ ብዝወረዶ መቑሰልቲ ከም ዝሞተ ድሕሪ ምርግጋጹ፣ ብወዱ ጀነራል መሃማት ኢድሪስ ደቢ ዝምራሕ ወተሃደራዊ ቤት ምኽሪ መሪሕነት ናይታ ሃገር ከም እተቐበለ ይፍለጥ። እቲ ወተሃደራዊ ቤት ምኽሪ ኣብ ዝመጽእ 18 ኣዋርሕ መንግስታዊ መዝነት ንሲቪላዊ ኣካል ከረክብ ምዃኑ ከፍልጥ እንከሎ፣ ንመራሒ ቀንዲ ተቃዋሚ ፖለቲካዊ ሰልፊ ድማ ከም ቀዳማይ ሚኒስተር መሰጋገሪ መንግስቲ መዚዝዎ ኣሎ። ደገፍ መሻርኽቲ ጫድ ዝኾና ሃገራት ምዕራብን ጎረባብቲ ሃገራትን ዝረኸበ ወተሃደራዊ ቤት ምኽሪ፣ ካብ ተቃወምቲ ሰልፍታት ናይታ ሃገር እውን ተቐባልነት ምርካቡ፣ ኣብ ጫድ ድሕሪ ሞት ፕሬዚደንት ኢድሪስ ደቢ ተፈጢሩ ዝጸንሐ ጸጥታዊ ስግኣት ከም እተቐንጠጠ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ሰራዊት መንግስቲ ጫድ ኣብ ሰሜናዊ ወሰናስን ናይታ ሃገር ዕጥቃዊ ቃልሲ ዘካየድ ግንባር ንለውጥን ስኒትን ጫድ ዝተሰምየ ዕጡቕ ሓይሊ ከም ዝደምሰሶን፣ ካብቲ ማእከል ናይቲ ዝካየድ ዘሎ ግጭት ኮይና እትርከብ ከተማ ኖኮ ኣስታት 200 ኪሎ ሜተር ከም ዝረሓቖን ትማሊ 2 ግንቦት ኣብ ዘውጽኦ መግለጺ ኣፍሊጡ ኣሎ። ኣብ ህንዲ ን12 ተኸታተልቲ መዓልታት ዕለታዊ ልዕሊ 300,000 ሓድሽ መልከፍቲ ኮቪድ-19 ምዝጋቡ፣ ቁጽሪ በቲ ቫይረስ ከም እተለኽፉ ዝተረጋገጹ ናብ 20 ሚልዮን ከም እተጸጋግዐ፣ ልዕሊ 216,000 ድማ ከም ዝሞቱ ተሓቢሩ። ኣብ ዝሓለፈ 24 ሰዓታት ልዕሊ 392,000 ሓድሽ መልከፍትን ልዕሊ 3,900 ሞትን ከም እተመዝገበ ዝጠቐሱ ጸብጻባት፣ ርእሰ ከተማ ኒው ደልሂን እትርከቦ ክፍለ ሃገር ማሃራሽትራ እቲ ብቐዳማይ ደረጃ ብኣሉታ ዝተጸልወ ምዃኑ ሓቢሮም። እዚ ከምዚ ኢሉ እንከሎ፣ ልዕሊ 40 ሃገራት ዝተፈላለየ ኣብ ምክልኻል ናይቲ ለበዳ ዝሕግዝ ንዋታዊ ደገፍ፣ ከምኡውን ናይ ኦክሲጅንን መሳለጥያታቱን ደገፍ ናብ ህንዲ ከም ዝለኣኻ ማዕከናት ዜና የቃልሓ ኣለዋ። ብኻልእ ወገን፣ ካብን ናብን እታ ሃገር ዝካየድ በረራታት ናይ ምውንዛፍ ስጉምቲ ዝወሰዳ ሃገራት ምዝያደን ተሓቢሩ። መብዛሕትአን ኣባል ሃገራት ኤውሮጳዊ ሕብረትን ብሪጣንያን ካብን ናብን ህንዲ ዝካየድ በረራታት ናይ ምውንዛፍ ስጉምቲ ከም ዝወሰዳ ዝሓበሩ ጸብጻባት፣ ሓያሎ ሃገራት ኤስያ፣ ደቡብ ኣፍሪቃን ኣሜሪካን እውን ብተመሳሳሊ ንካብ ህንዲ ዝመጽእ ወይ እውን ብህንዲ ዝሓልፉ ገያሾ ዶባተን ዕጹው ምዃኑ ኣፍሊጠን ኣለዋ። መንግስቲ ኣሜሪካ ብ1 ግንቦት ኣብ ዘውጽኦ ተመሳሳሊ መግለጺ፣ ካብ ዝመጽእ 4 ግንቦት ካብን ናብን ህንዲ ዝካየዱ በረራታት ከም ዘወንዝፉ ኣፍሊጡ ኣሎ። መንግስቲ ህንዲ እውን ኣብ ልዕሊ ኣህጉራዊ በረራታት ኣንቢርዎ ዝርከብ እገዳ ብወርሒ ንምንዋሕ ክሳብ ዝመጽእ 31 ግንቦት ጸኒዑ ክቕጽል ብ30 ሚያዝያ ምውሳኑ ይግለጽ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።